ተዋህዶ ሃይማኖት ባይደን ክርስቶስ ተኽሊ ቅድስና ዛሓንቲን ቅድስትን ጉባኤ ሐዋርያት ከነዓን ክርስትና ኣይተሐደስን ያ ንስሓ ተሐድስ እምበር ኣይተአረምን ያ ንስሓ ትእረም እምበር ተዋህዶ ሃይማኖት ባይደን ክርስቶስ ተኽሊ ቅድስና ዛሓንቲን ቅድስትን ጉባኤ ሐዋርያት ከነዓን ክርስትና ኣይተሐደስን ያ ንስሓ ተሐድስ እምበር ኣይተአረምን ያ ንስሓ ትእረም እምበር እነ እስጢፋኖስ ቀዳሜ ሰማዕት ኩሎም ሐዋርያት ምስኻክር እምነት ብርሃን ቤተ ክርስቲያን ሐዋርያ ጳውሎስ ናይ ሰማዕት ናይ ተዋህዶ ጅግና ሰማዕት ጊዮርጊስ እንታይ ኮን መበልኮም ንብዓታ ክፈስስ ቃላት ጓሓሒሉ ንስማ ክድውን መኒ ንፀሓያ ከጥፍ ዘይህቅን ዘለዓለም ብርሃንያ ኣፍ ደገ ናይ ምድሓን ተዋህዶ ሃይማኖት ባይደን ክርስቶስ ተኽሊ ቅድስና ዛሓንቲን ቅድስትን ጉባኤ ሐዋርያት ከነዓን ክርስትና ኣይተሐደስን ያ ንስሓ ተሐድስ እምበር ኣይተአረምን ያ ንስሓ ትእረም እምበር እነ አትናቲዎስ ሊቀ ጳጳስ ጴጥሮስ እለ እስክንድሮስ እለ ዲዮስቆሮስ ዛ ክርስቶስ ብደሙ ዘጥረያ ሃይማኖት ዛናይ ሕድሪ ቤትኩም ብርሃናዊት ፍኖት እንታይ ኮን መበልኮም ውሪሮም ኣጓኖት ወይዚ ወደብ ድሕነት ዘይብላ እኳ ልግሚ ኣብ ኣሰር ክርስቶስ ዘየትረፈት ሱግሚ ኦርቶዶክስ ሓቅያ ናይ ትማል ናይ ሎሚ ኦርቶዶክስ ሓቅያ ትማል ይኹን ሎሚ ተዋህዶ ሃይማኖት ባይደን ክርስቶስ ተኽሊ ቅድስና ዛሓንቲን ቅድስትን ጉባኤ ሐዋርያት ከነዓን ክርስትና ኣይተሐደስን ያ ንስሓ ተሐድስ እምበር ኣይተአረምን ያ ንስሓ ትእረም እምበር ቶም ፍሬዋይ ጽናት ጽባኣ ዝዕበዮም ቀያሕትን ጸለምትን ብይንዳ ኣቢሎም ንላዕልን ንታሕትን ምኻዶም ምስ ሰምዐት ካብ ብዝሒ ለውሃታ ዝርንዛሕዳ ንብዕት ዘውትር ትደህላ ክንሓብር ብእምነት እንተንሳ ግና ማዕብልቲ ትላዕላ ኣብ ማእከላ ኾይኑ ጸጥታ ዘስፍንላ መርከበኛ ድሕነት ክርስቶስ ሒዛላ ተዋህዶ ሃይማኖት ባይደን ክርስቶስ ተኽሊ ቅድስና ዛሓንቲን ቅድስትን ጉባኤ ሐዋርያት ከነዓን ክርስትና ኣይተሐደስን ያ ንስሓ ተሐድስ እምበር ኣይተአረምን ያ ንስሓ ትእረም እምበር ስለ ርግኣ እዛ ቤት ኢየሩሳሌም ተዋህዶ ብጾም እትትክዝ ንህምያ ልኻዶ ስለ ድሕነት ደቃ ኦርቶዶክስ ቤቴል ብጸሎት ነብዒ ኣለኽዶ ራሄል ትጽዋዕና ኣላ ሓቢርና ክንምህለል እምበር ንሳ ደኣ ቤት ሓቀኛ ጐይታ ብደጌታ ሲኦል ዘይድፍር ልዳታ
ሃይማኖት ተዋህዶ ከውሕዩ ሰረታ ተዋህዶ ሃይማኖት ዕባይደን ክርስቶስ ተኽሊ ቅድስና ሃዛ ሓንቲን ቅድስትን ጉባኤ ሃዋርያ ከነኣን ክርስትና ኣይትሕደስን ያ ንሳ ትሕድስ እምበር ኣይትእረምን ያ ንሳ ትእረም እምበር ተዋህዶ ሃይማኖት ዕባይደን ክርስቶስ ተኽሊ ቅድስና ዛሓንቲን ቅድስን ጉባኤ ሃዋርያ ከነኣን ክርስትና ኣይትሕደስን ያ ንሳ ትሕድስ እምበር ኣይትእረምን ያ ንሳ ትእረም እምበር